ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሰንበት 25 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ወግዓዊ ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ብልዑል ማዕርግ ተኻይዱ። መራሕቲ ሕቡራት ኢማራት ዓረብን ሰርቢያን ናይ ዮሃና መልእኽቲ ሰዲዶም። ጽምብል ናጽነት ኣብ ቱርኪ፣ ቀጠር፣ ኩዌት፣ ላስ ቬጋስን ምዕራብ ኣፍሪቃን ብልዑል ድምቀት ተኻይዱ። ሚኒስተራት ጉዳያት ወጻኢ ኣባል ሃገራት ኣስያን ብኣሜሪካ ዝተበገሰ ንግዳዊ ኲናት ንምምካት ዝዓለመ ዝርርብ ኣካይዶም። እስራኤል ኣብ ወሽመጥ ቃዛ ንእተካይዶ ዘላ ወተሃደራዊ ወፍሪ ዝቃወም ሰፊሕ ሰላማዊ ሰልፊ ኣብታ ሃገር ተኻይዱ። ሩስያን ህንድን ኣንጻር ኩሉ ዓይነት ሽበራ ሓበራዊ ቃልሲ ከም ዘካይዳ ቃል ኣትየን። ወግዓዊ ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ትማሊ ኣብ ሰዓታት ድሕሪ ቀትሪ ኣብ ስታድዮም ኣስመራ ተኻይዱ። ንዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብቲ ብናይ ክብሪ ሰልፊ ዝተሰነየ ሰላምታ ንክቡር ፕረዚደንት ኢሳያስ ኣፈወርቅን ዝክረ ሰማእታትን ዝፈለመ፣ ሚኒስትራትን ካልኦት ላዕለዎት ሰበ ስልጣን መንግስትን ግንባርን፣ ሓለፍቲ ሃገራውያን ማሕበራት፣ መራሕቲ ሃይማኖት፣ ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት፣ ዕድመ ዝተገብረሎም ኣጋይሽን በሽሓት ዝቑጸር ህዝብን ዝተረኽብሉ ወግዓዊ ስነ ስርዓት፣ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ፣ ነዚ በዓል ንምድማቕ ንነዊሕ ኣዋርሕ ምድላዋት ዝተገብረሉ መደባት ተዳልዩ ከም ዘሎ ብምጥቃስ፣ ኣበርክቶ ንዝገበሩ ኣካላት ኣመስጊኑ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ንሓርበኛ ህዝቢ ኤርትራ ኣብ ውሽጥን ወጻእን ምስ ኩሎም ፈተውቱን ሓራ ህዝቢ ዓለምን ዮሃና ድሕሪ ምባል፣ ኣብዚ ካብ ዓመት ናብ ዓመት እናደመቐን እናሓየለን ዝኸይድ ዘሎ ጽምብላት፣ ነዚ ናይ 34 ዓመት ዝኽሪ ናጽነት ግርማ ንዘልበሱ ኩሎም፣ ከምኡውን መልእኽትታት ዮሃና ንዝለኣኹ ልዑል ምስጋና ድሕሪ ምቕራብ፣ ኣብ ዓለማዊ፣ ዞባውን ጎደቦኣውን ምዕባለታት ዘተኮረ ዓሚቕ መግለጺ ሂቡ። ብመንጽር ዓለማውን ዞባውን ምዕባለታት ክረአ እንከሎ፣ ናጽነትና ምሕያልን ምድራዕን ካብቲ ሃንቀው እንብሎ ርትዓዊ ዓለማዊ ስርዓትን ዞባዊ ናይ ምክብባር፣ ምምልላእ፣ ምትሕግጋዝ፣ ርግኣት፣ ራህዋን ጥምረትን ተነጺሉ ከም ዘይረአ ዝጠቐሰ ፕረዚደንት ኢሳያስ፣ ነቲ ዓለማውን ዞባውን ሃዋሁ ብወድዓውነትን ተዛማድነትን ምንባቡ ግቡእ ምዃኑ ኣስሚሩሉ። ኣብ ዓለማዊ ምዕባለታት ንጽምብል መበል 34 ዓመት ናጽነት ፍሉይ ዝገብሮ ምምጻእ ፕረዚደንት ትራምፕ ኣብ ኣሜሪካ ከም ዝኾነ ዝሓበረ ፕረዚደንት ኢሳያስ፣ ምስ ፍሉይነትን ርዱእ ዓለማዊ ሚዛን ኣሜሪካን መበገሲታት ፖሊሲታቱን ኣካይድኡን ብኣጋ ምቕማር ዕቱብ ዕዮ ገዛ ከም ዘድልዮ፣ እቲ ተርእዮን ዲናሚክነቱን ዝተሓላለኸን ከቢድን ስለ ዝኾነ እውን፣ ህዉኽ መደምደምታ ካብ ምሃብ ዝያዳ ትዕግስቲ ከም ዝሓትት ብምጥቃስ፣ ናይ መዋእላት ውህሉል ዝንቡዕ ፖሊሲታት ምእራም ፈጺሙ ኣይከኣልን እኳ እንተዘይተባህለ፣ ኣዝዩ ተሪር ዓቐብ ከም ዝኾነ ግና ኣገንዚቡ። ፕረዚደንት ኢሳያስ ንኩነታት ሱዳን ብዝምልከት ኣብ ዘስምዖ መደረ፣ ንጂኦስትራቴጂያዊ ኣገዳስነት ሱዳን ብምጥቃስ፣ ኣብታ ሃገር ዝተኸስተ ምስግጋር መድሎ ከይረኸበ፣ ንምሕንፋሽ ዘንቀዱ ሓይልታት መጋበርያ ዝኾንዎም ጃንዳታት ካብ ውሽጢ እናዓደጉ ብምሕላኽን ብመንገዲ ጎረባብቲ እናመወሉን እናንበድበዱን ናብ ወተሃደራዊ ምትፍናን ብምምዕራግ ከመሓድርዎ ይነጥፉ ከም ዘለዉ ብምግላጽ፣ ህዝቢ ሱዳን ነቲ ጉዕዞኡ ከሊፉ መከራ ዘውርደሉ ዘሎ ሸርሒ ስለ ዝተመኮረሉ፣ ተቓውሞኡ ከስፍሕን ከሐይልን ተበጊሱ ስለ ዘሎ፣ ጎደቦ ሱዳን ሕልናዊ ሓላፍነት ተሰኪሙ ዘይተቖጠበ ደገፉ ንህዝቢ ሱዳን ክህብ ግቡእ ከም ዝኾነ ኣስሚሩ ኣሎ። ንኢትዮጵያ ኣመልኪቱ ድማ፣ ኣብ ዝሓለፈ 7 ዓመታት እረማ መጺኡ ኣብ ዝተባህለሉ፣ ከምቲ ኣብ ህዝቢ ኢትዮጵያ፣ ኣብ ህዝቢ ኤርትራን ካልኦት ህዝብታት ጎረባብትን ዓለምን ናይ ተስፋ ስምዒት ከም ዝገንፈለ ዝሓበረ ፕረዚደንት ኢሳያስ፣ እዚ ሃንቀውታ ዘሰንበዶም ናይ ግዳም ሓይልታት ከም ዘይቀሰኑ፣ ኣብ ልዕሊ ህዝቢ ኢትዮጵያ ኣዊጆሞ ዘለዉ ኲናታት ድማ መርኣያ ጭንቀቶም ከም ዝኾነ ብምጥቃስ፣ እቲ ተበጊሱ ዝነበረ ትስፉው ሃንቀውታ ግና ከም ዝበነነ ኣፍሊጡ። ፕረዚደንት ኢሳያስ ኣስዒቡ፣ ህዝብን መንግስትን ኤርትራ ብልዑል ተስፋን ብዘይዕቃበን ነቲ ተበጊሱ ዝተባህለ እረማ ዘይተቖጠበ ደገፍ ምሃቦም፣ በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን ከም ዘይብሎም ብምግላጽ፣ ኣብ ናይ ሓሶትን ምንቋትን መኣድታት ክዕደሙ ከም ዘይኮኑ እውን ኣነጺሩ። ኣብ ዝኾነ ኩነታት፣ ቅድሚ ኩሉ ዝስራዕ ቀዳምነትና መኸተ ልምዓት ከም ዝኾነ ብምንጻር፣ ከከም ቀዳምነቶም ክሰላሰሉ ዝጸንሑ መደባትና በብጽላቶም ብተወሳኺ ድርኺት ኣድማዕነቶም ምእንቲ ክረጋገጽ፣ ዝሰፍሐ ተሳታፍነት ህዝቢ ንምርግጋጽ ጥሙር ልምዓታዊ መኸተ ኣብ መስርሕ ከም ዘሎ ብምብራህ፣ ኣብ ወጻኢ ናይ ዘሎ ሓርበኛ ህዝቢ ዕቑር ዓቕምታት ምስ ንጡፍ ተበግሶታቱ ኣብ ልምዓታዊ መኸተ ገዚፍ ኣበርክቶ ዝገብረሉ ባይታ ንምጥጣሕ ብዝተበገሰ ሓሳብ፣ ኣብ ካልኣይ ፍርቂ ናይ 2025 ኣብ ርእሲ እቲ ናይ ሽዱሽተ ዞባታትን ሓይልታት ምክልኻልን ውሁድ ውዳበ ኣብ ወጻኢ ናይ ዘለዉ ሱታፌ ኣብ መኸተ ልምዓት ከም ሳልሳይ ውሁድ ኣካል ኮይኑ ክሳተፍ ምዃኑ ኣረጋጊጹ። ኣብቲ ንኣስታት 3 ሰዓታት ዝቐጸለ ብኤሪ ቲቪን ድምጺ ሓፋሽ ኤርትራን ከምኡውን ብመንገዲ ደንደን ሚድያ ብማሕበራዊ መራኸቢታት ብቐጥታ ዝተፈነወ ወግዓዊ ጽምብል ብምርኢት ነፈርቲ ኲናት ዝተሰነየ ንህዝባዊ ሰራዊት ሓርነት ኤርትራ፣ ሓይልታት ምድሪ፣ ባሕሪ፣ ኣየርን ፖሊስን፣ ከምኡውን ሃገራዊ ኣገልግሎት ዝውክል ምዕሩግ ወተሃደራዊ ሰልፊ ብኣባላት መበል 37 ዙርያ ሃገራዊ ኣገልግሎት ቀሪቡ። እቲ ጽምብል ብጉጅለታት ትልሂት ሜራስ፣ ሰስኒ፣ ስኒት፣ ስምሪትን ኣድማስን ብዝተሰነየ ባህላውን ስነ ጥበባውን መደብ፣ ከምኡውን ምንቅስቓሳዊ ምርኢት ማዕሪጉ ነይሩ። ኣብ ውሽጢ ሃገርን ወጻእን ዝነብር ህዝቢ ኤርትራ ንመበል 34 ዓመት ናጽነት ሃገሩ ብባህላውን ስነ ጥበባውን መደባት፣ ኮማዊ ዳሳት፣ ምርኢት ጎደናታት፣ ስፖርታዊ ውድድራት፣ ወተሃደራዊ ሰልፊ፣ ከምኡውን ካልእ መሰናድኦታት ብልዑል መዓርግ ክጽንብሎ ከም ዝቐነየ ዝፍለጥ እዩ። መራሕቲ ሕቡራት ኢማራት ዓረብን ሪፓብሊክ ሰርቢያን ብምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሕቡራት ኢማራት ዓረብ መሓመድ ቢን ዛይድ ኣል ናህያን ኣቦ ወንበር ባይቶ ሚኒስተራትን ገዛኢ ዱባይን መሓመድ ቢን ራሽድ ኣል መክቱምን ከምኡውን ፕሬዚደንት ሰርቢያ ኣሌክሳንደር ቩቺች ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ዕብየትን ብልጽግናን ተመንዮም። ፕሬዚደንት ሪፓብሊክ ሰርቢያ ኣሌክሳንደር ቩቺች ኣብ ተወሳኺ ሕውነታዊ ዝምድና ኤርትራን ሰርቢያን ንክልቲኡ ህዝብታት ብዘገልግል መመሊሱ ከም ዝምዕብልን ከም ዝሰፍሕን ዘለዎ እምነት ገሊጹ። ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ኣብ ውሽጥን ወጻእን ብልዑል መዓርግ እዩ ክበዓል ቀንዩ። ኣብ ቱርኪ፣ ቀጠር፣ ኩዌት፣ ላስ ቬጋስን ምዕራብ ኣፍሪቃን ናይ ዝተኻየደ ጸብጻባት በጺሑና ኣሎ። እልልታ ሃብተማርያም ከተቕርቦ እያ። ጽንብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ኣብ ቱርኪ፣ ቀጠር፣ ኩዌት፣ ላስ ቬጋስ፣ ሕቡራት መንግስታት ኣሜሪካ፣ ከምኡውን ሃገራት ምዕራብ ኣፍሪቃ ማለት ኣይቨሪ ኮስት፣ ጋናን ጊንን ብልዑል ድምቀት ተኻይዱ። ኣባላት ማሕበረኮም ኤርትራውያን ኣብ ቱርኪ ኣብ ከተማ ኢስታንቡል ኣብ ዘካየድዎ መሓዙት ኤርትራን ኤርትራውያን ዝተረኽብሉ ጽምብል፣ ናይ ክቡር ቆንስል ኤርትራ ኣቶ ሚሕዮዲን መሓመድ ኣብ ዘስምዖ ቃል፣ ናጽነት ኤርትራ ረዚን ዋጋ ዝሓተተ ምዃኑ፣ ንድምቀቱ ዝግበር ጽምብላት ድማ ነዚ ዘነጽር ከም ዝኾነ ብምጥቃስ፣ ከም ዜጋታት መሳርዖም ኣስጢሞምን ጥምረቶም ኣደልዲሎምን ኣበርክቶኦም ኣብ ሃገራዊ መደባት ከዕዝዙ ኣዘኻኺሩ። ማሕበረኮም ኤርትራውያን ነበርቲ ሃገረ ቀጠር ብ22 ግንቦት ኣብ ኣደውሓ ኣብ ዝወደቦ ዜጋታት፣ ዲፕሎማሰኛታትን ካልኦት ዕዱማትን ዝተረኽብሉ በዓል፣ ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘቕረቦ ኣብ ጉዕዞ ናጽነትን ምኽባር ልኡላውነትን ዘተኮረ መደረ፣ 24 ግንቦት ጸሓይና መሊኣ ዝበረቐትላ ስለ ዝኾነት፣ ዜጋታት ኣብ ዝሃለዉ ሃልዮም ብልዑል ክብሪ ሓበንን ከም ዝጽንብልዋ ኣገንዚቡ። እቲ መደብ ካብ ኤርትራ ዝኸዱ ዝርከብዎም ድምፃውያን ብዘድምቕዎ ስነ ጥበባውን ባህላውን መሰናድኦታት ማዕሪጉ ነይሩ። ኣብ ኩዌት እውን ማሕበረኩም ኤርትራውያን ብ23 ግንቦት ኣብ ዝወደቦ ስነ ስርዓት ብርክት ዝበሉ ዜጋታት፣ ዲፕሎማሰኛታት፣ መሓዙት ሃገራት ከምኡውን ዕድመ ዝተገብረሎም ተሳቲፎም ነይሮም። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ሓሊ ኣብ ዝሃቦ ቃል፣ ናይ ሎሚ ዓመት ጽምብል ናጽነት ምስ ዝኽሪ መበል 30 ዓመት ምኽፋት ኤምባሲ ሃገረ ኤርትራ ኣብ ኩዌት ምግጣሙ ተወሳኺ ድምቀት ከም ዝውስኸሉ ብምሕባር፣ ዜጋታት ኣብ ህዝባዊ ዲፕሎማስን ምዕዋት ሃገራዊ መደባትን ብንጥፈት ክዋስኡ ተላብዩ። እዚ ከምዚ ኢሉ እንከሎ፣ ኣብ ላስ ቬጋስ ሕቡራት መንግስታት ኣሜሪካ ከምኡውን ኣብ ሃገራት ምዕራብ ኣፍሪቃ ማለት ኣይቮሪ ኮስት፣ ጋናን ጊንን ዝቕመጡ ኤርትራውያን በብወገኖም ምዕሩግ ጽምብላት ከም ዘካይዱ እቲ ዝበጽሓና ሓበሬታ ኣፍሊጡ። ኣብ ዞባ ማእከል ነበርቲ ንኡስ ዞባታት በሪኽ፣ ሰረጃቓን ጋላ ነፍሕን መስመርና ድርዕና ብዝብል ቴማ ኮማዊ ውዳሳት ብምትካል መበል 34 ዓመት በዓል ናጽነት ጸምቢሎም። ኣብቲ ብ23 24 ግንቦት ዝተኻየደ ብእኽለ ማይን ካልእ መሰናድኦታትን ዝተሰነየ ኮማዊ ጽምብል፣ ኣመሓደርቲ እተን ንኡሳን ዞባታት ኣብ ዘስምዕዎ ቃል፣ ንመላእ ህዝቢ ኤርትራ ዮሃና ድሕሪ ምባል፣ ናጽነት ኤርትራ ዋጋ ረዚን መስዋእቲ ስለ ዝኾነ፣ ርዝነቱ ብኡ መጠን ከም ዝረአ ብምጥቃስ፣ ነበርቲ ንድምቀት ናይቲ በዓል ንዝገበርዎ ኣበርክቶ ሞጊሶም። ተሳተፍቲ ብወገኖም፣ እዛ ዕለት ቀጻልነት ሰላምና ብንቕሓት ኣውሒስና፣ ሕድሪ ሰማእታትና ብምትግባር ኣብ ጎደና ልምዓት ዓጸፋ ክንምርሽ ቃልና እንሕድሰላ ምዃና ብምሕባር፣ ድልውነቶም ንዝበረኸ ስራሕን ውጽኢትን ኣረጋጊጾም። እቲ ብባንዴራ ኤርትራ ዝማዕረገ ኮማዊ ዳሳት ብባህላዊ መደባትን ሙዚቃዊ ምርኢትን ደሚቑ ነይሩ። ኣብ ሰለስቲአን ንኡስ ዞባታት ገጠር 86 ኮማዊ ዳሳት ከም ተተኽለ ወኪላት ኤሪና ሓቢሮም። ጽምብል ኮማዊ ዳሳት ኣብ 13 ንኡስ ዞባታት ከተማ ኣስመራ ኣቐዲሙ ካብ 18 ክሳብ 23 ግንቦት ከም ተኻየደ ዝፍለጥ እዩ። ሚኒስትሪ ሕርሻ ኣብ ምክልኻል ኣንበጣ ዝተኸተሎ ስትራቴጂ ውጽኢታዊ ምንባሩ ገሊጹ። ብዛዕባ እዝን ዝተሰላሰለ መደባትን ጨንፈር ህዝባዊ ርክባት ዝለኣኾ ጸብጻብ ኣሎ። ኣብርሃም ዓንደ ማርያም ከቕርቦ እዩ። ሚኒስትሪ ሕርሻ ኣብ ዝሓለፈ 34 ዓመታት ናጽነት ኣብ ምክልኻል ኣንበጣ ዝተኸተሎ ስትራቴጂ ውጽኢታዊ ከም ዝነበረ ጨንፈር ህዝባዊ ርክባት ናይቲ ሚኒስትሪ ሓቢሩ። ቀንዲ ስትራቴጂ መንግስቲ ኤርትራ ኣንበጣ ምንፋር ቅድሚ ምጅማሩ ኣብ ትሕቲ ቁጽጽር ምውዓል ምዃኑ ዝሓበረ እቲ ጨንፈር፣ ጻዕቅን ዝርግሐን ለበዳ ኣንበጣ በብዓመቱ ዝፈላለ እኳ እንተኾነ፣ ዓመታዊ ዘጋጥም ተርእዮ ምዃኑ ግና ኣነጺሩ። ብመሰረት ጸብጻባት ሚኒስትሪ ሕርሻ ኣብ 1995፣ 2006፣ 2007፣ 2013፣ 2014፣ 2019 ከምኡ እውን 2020 እቲ ዝለዓለ ክስተት ለበዳ ኣንበጣ ከም ዘጋጠመ፣ ኣብ ነፍሲ ወከፈን ድማ ብገምጋም ካብ 51,000 ክሳብ 101,000 ሄክታር ኣብ ስፍሓቱ መሬት ዓበይቲ ወራራት ኣንበጣ ምድረ በዳ ኣጓኒፎም ከም ዝነበሩን ዕዉት ቁጽጽራዊ ስራሕ ከም እተኻየደሉን ክፍለጥ ተኻኢሉ ኣሎ። ብኣጠቓላሊ ኣብ 34 ዓመታት ናጽነት ኣብ ልዕሊ 600,000 ሄክታር ለበዳ ኣንበጣ ምድረ በዳ ከም ዘጋጠመ፣ ሳላ ሓያል ጻዕርን ስጡም ውህደትን ሰብ ሞያ ሕርሻ፣ ምምሕዳራት፣ ህዝብን ኣባላት ሓይልታት ምክልኻልን፣ ከምኡ እውን ምትሕብባር መሻርኽቲ ኣካላት፣ ብነጸግቲ መካይን፣ ብጉልበት ሰብን ብሞተራይዝድን መድሃኒት ብምንጻግ ዝጥቀስ ጉድኣት ከየስዓበ ኣብ ትሕቲ ቁጽጽር ከም ዝወዓለ እቲ ጸብጻብ የነጽር። ኤርትራ ሓንቲ ካብተን ቅድመ ግንባር መፋረዪ ኣንበጣ ምድረ በዳ ዝኾና ሃገራት ምዃና ዝጠቐሰ እቲ ጸብጻብ፣ ልዕሊ ፍርቂ ካብ ሓፈሻዊ ስፍሓት መሬታ ማለት 7 ሚልዮን ሄክታር ንምርባሕ ኣንበጣ ምድረ በዳ ምቹእ ምዃኑ ይሕብር። እዚ ኣብ ወቕቲ ክራማት ባሕሪ ኣስታት 4.7 ሚልዮን ሄክታር፣ ኣብ ክራማት ከበሳ ድማ ኣብ ምዕራባዊ ቆላታት ሃገርና ኣስታት 2.3 ሚልዮን ሄክታር መሬት ይሽፍን። ብዘይካዚ እቲ ካብ 2019 ኣትሒዙ ብውሑድ ቁጽሪ ክረአ ዝጀመረ ኣንበጣ ገረብ ሓደገኛ እናኾነ ይመጽእ ምህላዉ ተሓቢሩ። በዚ መሰረት ካብ 2023 ክሳብ ቀዳማይ ርብዒ 2025 ኣብ ዞባ ጋሽ ባርካን ገለ ክፋላት ዞባታት ዓንሰባን ደቡብን ኣብ ልዕሊ 45,000 ሄክታር ተኸሲቱ ምንባሩ፣ እንተኾነ ብልዑል ተሳትፎ ህዝብን ሰራዊትን ኣብ ትሕቲ ቁጽጽር ከም ዝወዓለ ተገሊጹ። ኤርትራ ኣባል ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃን ውድብ ምክልኻል ኣንበጣ ምድረ በዳ ማእከላይ ዞባን ምዃና ይፍለጥ። ዜና መስዋእቲ። ኣካያዲ ስራሕ ሃገራዊ ኣወሃሃዲ ሽማግለ በዓላት ገዲም ተጋዳላይ ተስፋይ በርሀ ተስፋማርያም ብ23 ግንቦት ኣብ መበል 75 ዓመት ዕድሚኡ ብሕማም ተሰዊኡ። ኣብ 1976 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተስፋይ ኣብ እዋን ሓርነታዊ ቃልሲ ኣብ ክፍሊ ታዕሊም፣ ተዋጋኢ ሰራዊት፣ ክፍሊ ፖለቲካዊ ምንቕቓሕን ሃገራዊ መርሓን ብዝተፈላለየ ጸፍሕታት ሓላፍነት፣ ድሕሪ ናጽነት ድማ ፈለማ ኣብ ሚኒስትሪ ዜናን ባህልን፣ ድሒሩ ድማ ኣብ ሚኒስትሪ ዜና ሓላፊ ክፍሊ ፐርሰነል፣ ኣብ ሚኒስትሪ ዜና ሓላፊ ክፍሊ ምምሕዳርን ፋይናንስን፣ ኣብ ምምሕዳር ሲቪላዊ ኣገልግሎት መንግስቲ ድማ ዳይሬክተር ጨንፈር ምቁጽጻርን ምምዳብን ሰራሕተኛታት፣ ካብ 2010 ክሳብ ዕለተ መስዋእቱ ድማ ኣካየዲ ስራሕ ሃገራዊ ኣዋሃዲ ሽማግለ በዓላት ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ተስፋይ በርሀ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 25 ግንቦት ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ኮሚሽን ባህልን ስፖርትን ብመስዋእቲ ኣባሉ ገዲም ተጋዳላይ ተስፋይ በርሀ ተስፋማርያም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሚኒስተራት ጉዳያት ወጻኢ ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያን ሎሚ 25 ግንቦት ኣብ ከተማ ኩላላምፑር ማሌዥያ ብፕሬዚደንት ትራምፕ ዝተበገሰ ንግዳዊ ኲናትን ንሱ ዘስዓቦ ጸቕጥን ንምምካት ዝዓለመ ዝርርብ ኣካይዶም። ሚኒስተር ጉዳያት ወጻኢ ማሌዥያ መሓመድ ሓሰን ኣብ ዝሃቦ መግለጺ፣ እቲ ቁጠባዊ ውድብ ብዛዕባ ንግዳዊ ምትፍናን ኣሜሪካን ቻይናን ዘሎ ስክፍታ ደጊሙ ኣረጋጊጹ። ኣባል ሃገራት ኣስያን በቶም ብኣሜሪካ ዝተወስደ ናይ ወሰኽ ቀረጽ ስጉምቲ ኣዝየን ዝተሃስያ ሃገራት ከም ዝኾና ዝጠቐሰ እቲ ሚኒስተር፣ ዞባዊ ቁጠባዊ ውህደትን ሓባራዊ ጽንዓትን ከሐይላ ጸዊዑ። ዓመታዊ ዋዕላ መራሕቲ ኣባል ሃገራት ውድብ ደቡባዊ ምብራቕ ኤስያ ማለት ኣስያን ጽባሕ 26 ሚያዝያ ጸንባርን ዘላቕን ብዝብል ቴማ ክእንገድ እዩ። ጉዳይ ቅልውላው ሚያንማርን ባሕሪ ደቡብ ቻይናን ዝዓበየ ኣጀንዳ ናይቲ ዋዕላ ክኸውን ትጽቢት ይግበር። እዚ ከምዚ ኢሉ እንከሎ፣ ፕሬዚደንት ኢንዶኔዥያ ፕራቦዎ ሱባስቲዮን ቀዳማይ ሚኒስተር ቻይና ሊ ቺያንግን ሎሚ 25 ግንቦት ኣብ መዳይ ንግድን ቁጠባን ዘሎ ርክብ ንምድልዳል ኣብ ዝሕግዙ መዳያት ተዘራሪቦም። ብቀዳማይ ሚኒስተር ቤንጃሚን ኔታንያሁ ዝምራሕ መንግስቲ እስራኤል ኣብ ወሽመጥ ቃዛ ንዘካየዶ ዘሎ ሓድሽ ወተሃደራዊ ወፍሪ ዝቃወም ሰፊሕ ሰላማዊ ሰልፊ ተኻይዱ። እዚ ዝተሓበረ፣ እስራኤል ኣብ ቃዛ ተካይዶ ዘላ ኣልማሚ ደብዳብ ከተቋርጾን ናብቲ ወሽመጥ ሰብኣዊ ረድኤት ክኣቱ ከተፍቅድን ኣህጉራዊ ጻውዒት እናሓየለ ኣብ ዝመጸሉ ዘሎ እዋን እዩ። ኣብ ከተማ ቴል ኣቪቭ ዝተኣኻኸቡ ዓሰርተታት ኣሽሓት እስራኤላውያን፣ መንግስቲ ነቲ መጥቃዕቲ ደው ብምባል ንዝተበጽሐ ስምምዕ ምቁራጽ ተኹሲ ንምቕጻልን ዝተረፉ ጅሆታት ነጻ ንምውጻእን ክሰርሕ ጸዊዖም። ሰልፈኛታት ብዘይካዚ፣ ቀዳማይ ሚኒስተር ቤንጃሚን ነታንያሁ ካብ ስልጣኑ ክወርድ ሓቲቶም። እዚ ከምዚ ኢሉ እንከሎ፣ እስራኤል ከም ኣካል ናይቲ ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ንምስፋሕ ዘውጽኣቶ ውጥን፣ ኣብ ዝሓለፈ 24 ሰዓታት ኣጋር ሰራዊትን ከቢድ ብረትን ናብቲ ወሽመጥ ከም ዘዋፈረት ወተሃደራውያን ምንጭታት ሓቢሮም። ይኹን እምበር፣ ንቁጽሪ ናይቶም ዝተዋፈሩ ወተሃደራት ብዝምልከት ዝተዋህበ ሓበሬታ ዛጊት የለን። ካቢነ ሚኒስተራት ጸጥታ እስራኤል ብ4 ግንቦት ኣብ ወሽመጥ ቃዛ ወተሃደራዊ ወፍሪ ንምስፋሕ ንዝወጸ ውጥን ከም ዘጽደቖ ዝዝከር ኮይኑ፣ ነቲ መደብ ንምትግባር ብ18 ግንቦት ኣብ ደቡባውን ሰሜናውን ወሽመጥ ቃዛ ሓድሽ ወፍሪ ኣጋር ሰራዊት ከም ተበገሰ ይፍለጥ። ሩስያን ህንድን ኣንጻር ኩሉ ዓይነት ሽበራ ሓበራዊ ቃልሲ ከም ዘካይዳ ቃል ኣትየን። እዚ ዝተገልጸ፣ ሚኒስትሪ ጉዳያት ወጻኢ ሩስያ ምስ ልኡኽ ፓርላማ ህንዲ ኣብ ከተማ ኒው ደልሂ ድሕሪ ዝገበሮ ናይ ላዕለዋይ ደረጃ ዝርርብ እዩ። እቲ ዘተ ንውድብ ሕቡራት ሃገራት፣ ብሪክስን ውድብ ምትሕግጋዝ ሻንጋይን ሓዊሱ ኣብ ዞባውን ዓለማውን መድረኻት ዝካየድ ምትሕብባር ኣብ ምሕያል ዘተኮረ ከም ዝነበረ ሚኒስትሪ ጉዳያት ወጻኢ ሩስያ ሓቢሩ። ኣብቲ ኣጋጣሚ ሰበ ስልጣን ህንዲ ደገፍ ሩስያ ኣብ መንጎ ንዘሎ ዓሚቕ ምትእምማን ዘንጸባርቕ ምዃኑ ብምጥቃስ፣ ኣብ ቅድሚ እናዓበየ ዝኸይድ ዘሎ ዞባዊ ብድሆታት ወሳኒ ተራ ከም ዘለዎ ገሊጾም። ዝምድና ሩስያን ህንድን እወታዊ ገስጋስ የመዝግብ ከም ዘሎ ጸብጻባት ይሕብሩ። ጀርመን ድሕሪ ካልኣይ ኲናት ዓለም ንመጀመርታ እዋን ብቐዋምነት ሰራዊት ናብ ካልእ ሃገር ከም ዘዋፈረት ተቓሊሑ። እታ ሃገር ኣብዚ ሰሙን እዚ ጎረቤት ሩስያ ቤላሩስን ናብ ዝኾነት ሊቱዌንያ ሰራዊት ከም ዝለኣኸት እዩ ዝሕበር ዘሎ። መራሒ መንግስቲ ጀርመን ፍሬደሪክ መርዝ ኣብ ከተማ ቪልኒየስ ኣብ ዝተኻየደ ስነ ስርዓት ምውፋር ሰራዊት ኣብ ዝሃቦ መግለጺ፣ ድሕነት መሻርኽትና ዝኾና ሃገራት ባልቲክ ድሕነትና እዩ ኢሉ። መስርሕ ምውፋር እቲ ሰራዊት ክሳብ 2027 ኣብ ዘሎ ግዜ ከም ዝዛዘም ሚኒስትሪ ምክልኻል ጀርመን ኣፍሊጡ ኣሎ። እቲ ካብ ዶብ ቤላሩስ ኣስታት 20 ኪሎ ሜተር ርሒቑ ኣብ ዝርከብ ቦታ ዝዕስክር ወተሃደራዊ ዓቕሚ ብውሕዱ 5,000 ኣባላት ሰራዊትን ልዕሊ 2,000 ፈኮስትን ከበድትን ኣጽዋር ከም ዘጠቓልል ተገሊጹ። ሩስያ ነዚ ስጉምቲ መልሰ ግብሪ ክትህበሉ ከም ትኽእል ይእመት ስለ ዘሎ፣ ኣብ ምብራቕ ኤውሮጳ ተፈጢሩ ዘሎ ወተሃደራውን ጸጥታውን ቅልውላው መሊሱ ከም ዝኸርር ይሕበር። ኣብ መንጎ ሩስያን ዩክሬንን ንሰለስተ መዓልታት ዝቐጸለ መስርሕ ምልውዋጥ ምሩኻት ወተሃደራትን በርጌስ እሱራትን ከም ተዛዘመ ተሓቢሩ። ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ፣ ብመሰረት ዝተበጽሐ ስምምዕ ክልቲኤን ሃገራት ካብ 23 ግንቦት ጀሚረን ክሳብ 25 ግንቦት ነፍሲ ወከፈን 1000 እሱራት ከም ዝፈትሓ ኣፍሊጡ። እዚ ዝተኻየደ መስርሕ ምልውዋጥ እሱራት ኲናት ዩክሬን ካብ ዝጅምር ንደሓር እቲ ዝዓበየ ከም ዝኾነ እዩ ዝሕበር ዘሎ። ሩስያን ዩክሬንን ብ16 ግንቦት ኣብ ቱርካዊት ከተማ ኢስታንቡል ኣብ ውሽጢ 3 ዓመት ናይ ፈለማ ቀጥታዊ ዝርርብ ኣብ ዘካየዳሉ፣ ነፍሲ ወከፈን 1000 እሱራት ክለዋወጣ ከም ተሰማምዓ ዝፍለጥ እዩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ወግዓዊ ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ብልዑል ማዕርግ ተኻይዱ። መራሕቲ ሕቡራት ኢማራት ዓረብን ሰርቢያን ናይ ዮሃና መልእኽቲ ሰዲዶም። ጽምብል ናጽነት ኣብ ቱርኪ፣ ቀጠር፣ ኩዌት፣ ላስ ቬጋስን ምዕራብ ኣፍሪቃን ብልዑል ድምቀት ተኻይዱ። ሚኒስትራት ጉዳያት ወጻኢ ኣባል ሃገራት ኣስያን ብኣሜሪካ ዝተበገሰ ንግዳዊ ኲናት ንምምካት ዝዓለመ ዝርርብ ኣካይዶም። እስራኤል ኣብ ወሽመጥ ቃዛ ንእተካይዶ ዘላ ወተሃደራዊ ወፍሪ ዝቃወም ሰፊሕ ሰላማዊ ሰልፊ ኣብታ ሃገር ተኻይዱ። ሩስያን ህንድን ኣንጻር ኩሉ ዓይነት ሽበራ ሓበራዊ ቃልሲ ከም ዘካይዳ ቃል ኣትየን። ዝኸበርኩም ተኸታተልቲ፣ ዜና ተዛዚሙ። ምስ ተረፉ መደባትና ሰላም።